ካልኣይ ወይ ማእከላይ ደረጃ ትምህርቲ ኮምፒተር ክዝርግሕ ምዃነይ ኣብ ዝሓለፈ ሰሙናት ክሕብር ቀኒየ ሕጂ ከዓ ከመይ ጌርና ናብቲ ትምህርቲ ንምዝገብ ከርእየኩም እየ ማለት እዩ መጀመርያ እዛ ዌብሳይት እዚኣ ንኸፍታ milslen.com ቀፂልና ኣብዚ ስታርት ቱዴይ ድብል ዘሎ ንጥውቕ ወይ እውን ኣብዚ ኮርስ ንጥውቕ ስለዚ ኣብኡ ከይደ ኣብዚ ጠቢቕ ኣለኹ ብምቕፃል ከምዚ ክመፀልናይ እዚ እቲ ቀዳማይ ደረጃ ትምህርቲ ኮምፒተር ቅድሚ 2-3 ወርሒ ዝዘርጋሕናዮ እዩ እዚ ከዓ እቲ ሓድሽ ማለት እዩ ስለዚ ምናልባት እቲ ቀዳማይ ትመሃሩ ትደልዩ ኣብዚ ክትጥውቑ ትኽእሉ ኢኹም ኣብቲ ካልኣይ ደረጃ ክትምዝገቡ ትደልዩ ከዓ ኣብዚ ንጥውቕ ክንምዝገብ እንድሕር ደሊና ኣብዚ ንጥውቕ ረጅስተር ናው ከምዚ ክመፀልና እዩ ኣብዚ ኢሜይልና ኣብዚ ንፅሕፍ እቲ ኩሉ ግዜ እንጥቀመሉ ናትና ናይ ገልና ኢሜይል ማለት እዩ ኣብዚ ከዓ ሓድሽ ፓስወርድ ነዚ ዌብሳይት እዚ ክንከፍቶ ድሕግዘና ወይ ድኽእለና ፓስወርድ ሓድሽ ንገብር ኣብዚ እቲ ፓስወርድ ንፅሕፎ ኣብዚ መሊስና ከዓ እቲ ዝፀሓፍናዮ ንደግሞ ሽምና ሽም ኣቦና ቴሌፎን ፅሒፍና ከምዚ ንሪኦ ዘለና እቲ ዋጋ ኣብዚ ኣሎ ብካርድ እንድሕር ዳይሬክት ክንከፍል ደልና ኣብዚ እቲ ካርድ ናምበር ናይትና ክንምዝገብ ንኽእል ኢና ፔይፓል እንድሕር ኣለና እውን ኣብዚ ፔይፓል ድብል ንጥውቕ እንድሕር ፔይፓል ኣካውንት ኣለና ጥራሕ ማለት እዩ ሕደ ይብልና ፔይፓል ግን በዚ መንገዲ ክንምዝገብ ኣለና ቅድሚ ሕጂ ኣብዚ ዌብሳይት እዚ ተመዝጊብኩም ክትመሃሩ ዝፀናሕኩምን ወይ ትምህርቲ ዝወዳእኹም ሰባት እንድሕር ኣለኹም ኣብዚ ምምላእ ኣየድልየኩምኒ እንታይ ደኣ ኣብዚኣ ክሊክ ሎጊን ትገብሩ ኣብዚኣ ክሊክ ምስ ገበርኩም እቲ ናይ ትምህርትኹም ኢሜይል ኩሉ ግዜ ዝመፂኹም ትመሃሩሉ ኢሜይል ትፅሕፍዎ ኣብዚ ክፅሕፎ እየ ዝናተይ ብምቕፃል እቲ ፓስወርድ ማለት እቲ ናይዚ ዌብሳይት ፓስወርድ ትጥቀመሉ ትፅሕፍዎ እዚአን ምስ ፀሓፍኩም ኣብዚኣ ሎጊን ትብልዋ እሞ እዚ ዌብሳይት ስለ ዝፈልጠኩም ወይ ተምሃሮ ነዚ ዌብሳይት ስለ ዝኾንኩም ሽምኩም ቴሌፎን ካልእ ምፅሓፍ ኣየድልየኩምኒ ባዕሉ ከምፃልኩም ኣብዚ ኣስማት እንታይ ጥራሕ ድድልየኩም ኣብዚ መፂኹም ነዚ ኮርስ ንምግዛእ ጥራሕ እዩ ዘድልየኩም ማለት እዩ እዚ እቲ ካርድኹም ወይ በናይ ኣገባብ ኢኹም ክትከፍሉ ደሊኹም ኣብዚ ትሕብርዎ ኣብዚ ምስ ፀሓፍኩሞ ኩሉ ኣብዚ ባይ ናው ትብልዎ ማለት እዩ ባይ ናው ምስ በልናዮ ኣብቲ ዳሽቦርድ ድብል ንጥውቕ ኣብቲ ዳሽቦርድ ንጥውቕ ዳሽቦርድ ምስ ጠወቕና ከምዚ ድመስል ክመፀልና እዩ እንድሕር ኣብቲ ቀዳማይ ደረጃ ትምህርቲ ተመዝጊብና ነርና ኣብዚ ክንረኽቦ ኢና እዚ ሕጂ ዝተመዝገብናሉ ትምህርቲ ከዓ ኣብዚ መፀልና ማለት እዩ እዚ ካልኣይ ደረጃ ትምህርቲ ስለዚ ኣብዚ ወይ ኣብዚ ብምጥዋቕ ነቲ ትምህርቲ ክንመሃሮ ንኽእል ኢና